ልሳን ህፃናት ንዘመንተዊ ሳኸቲላ እነሆ ምስ ኩሉ ብልጫታታ ደበኽ ኢላትልኩም። ኣንቲ ተሰውዕል ዲኻ? ኣነ ቃጥሻ እየ ልኢኸኪ። ዙኪ ድምፂ ለይለኪ? ኖ፣ ኖ፣ ኖ። ንሕና ኢና ከም ወለዲ ሓላፍነት ተሰኪምና ብቋንቋ ኣዲኦም ነገራት ንኽፈል እዩ ዘይሓገዝና። ወይ፣ ኣታ ዳና ሓወይ ኣበይ ኣርኪብና ኢልካና ኢኻ? ምስ ግዜ ይኹን ምስ ካልእ ነገራት ከዘይትጨረት ስእላዊ መዝገብ ቃላት ልዕሊ 420 ቃላት ዝሓዘት መፅሓፍ ተዘርጊሓትልካ። ልሳን ህፃናት? የስ፣ ልሳን ህፃናት። ልሳን ህፃናት ባህጊ ናይ ህፃናት ምስ ሜላ ኣመሃህራ ወሲኻ እናዘናግዐት እተምህር ናይ ድምፂ መፅሓፍ እያ። ብተወሳኺ ኣገዳስነት ቋንቋ እንግሊዝኛ ኣብ ግምት ብምእታው ውቁባት ኣሳእላ ማሊኣን ደቅኹም ሃብቲ ቋንቋ እተደልብ ፍሉይ ቅዲ ዘለዋ ልሳን ህፃናት ወነንዋ። ኣብ መላእ ዓለም ተዘርጊሓትልኩም ስለ ዘላ ነዞም ወከልቲ ብቐጥታ ዋትስኣፕ ወይ እውን ብቫይበር ብምድዋል ክትረኽብዎም ትኽእሉ። ንዝያዳ ሓበሬታ ዘመንቶይስ.com ወይ እውን ሮራፕሮዳክሽን.com ተወከሱ። ሰላም ሰላም ኣፍቀርቲ ጥበብ፣ ቅድሚ ሕጂ ከም ተዓዛቢት ኮይነ ኣብ ህድሞና ነባሪት ይከታተል ነይረ። ብድሕሪኡ ድማ፣ ህድሞና ነባሪት ብዝገበረለይ ሰርፕራይዝ ዕድምቲ ኮይነ ነይረ። ሎማዓንቲ ከዓ ንሓንቲ ኣዝየ ዘፍቅራ ዝፈትዋ ገዲም ስነ ጥበባዊት ንፍዕቲ መሳርሕተይ ከምቲ ንዓይ ብክብረት ዝገበሩለይ ህድሞና ነባሪት ንዓኣ ምስ ብሉፅ ሓወይ ሃኒባል በለጾም ኮይና ሰርፕራይዝ ክንገብራ ኢና። ንስኻትኩም ከዓ ምሳና ኮይንኩም ሰርፕራይዝ ክትርእይዎ ይዕድመኩም። ዝኸበርኩምን ዝኸበርክንን ተዓዘብትና፣ ከምዚ መረበይ ክትብሎ ዝጸንሐት ነዛ ሽል ኮሪናን ብልጽትን ሓፍትና ሽማይ ነገረኩም ነጊረኩም እየ። ንዓ እኳ ይበቅዕኒ፣ ግን ብህድሞና ነባሪት ተዳለወ ናይ ኣስመራ ስዊት ካፈ፣ ናይ ኣስመራ ኬክ ማለት እዩ። ኬክ። ሕሩማት እትኸውን ዝተመርዓኽዋ ጽብቕቲ፣ ግን ኣጋጣሚ ተባዕታይ ኮይኑ ጽቡቕ ኮልኮል ዘለዎ በጊዕ ኢኻ ኣምፂና ኣለና። እዚ ንዓ እኮ ዝበቅዕ ኣይኮነን፣ ግን ከም ደሓን መጻኺ ኢና ክንብላ ዘለና። ንስኹም ከዓ በብወገንኩም ኣብ ዘለኹሞ ጽቡቕ ስምዒታት ተሰማዓኩም። እዛ ሽኮሪና ሓፍትና እንኳዕ ደሓን መጻኺ ይበልዋ ምሽ? ምሳና ኮይንኩም ክትብልዋ ኢኹም። ንኺድ። ዳሞ። ሰርፕራይዝ! Come here! ሽኮር። በባዕልና፣ ዌልካም፣ ዌልካም፣ ዌልካም። ሽኮር። ነቡ ሽኮር፣ ከመይ? እንኳዕ ብሰላም መጻኺ። ኣብ ደገ ብሓንሳብ ነይረን እየ። ስደት መሪር እዩ፣ ባይ ዘ ወይ። ተራጀድ ጀሚረን ኣለዋ። ዳዕላ ስጋ ሰገርና ንከይድ ኢና። ነባይነ፣ ከመይ ጥዕና? ኣቦ ሶሪ፣ ከመይ መጽእ? ሎማዓንቲ ሓጎሰይ ክቆጻጸሮ ኣይከኣልኩም። ብጣዕሚ ዝፈትዋ፣ ዘኽብራ፣ ኣብ ኣሜሪካ እውን ምሳይ ሓፍተይ፣ መሓዛይ፣ ኩሉ ነገረይ ዝኾነት ነቡ ሓፍተይ፣ ካብ ትመጽእ ሰሙን ገይራ ኣላ። ኣነ ግን ነዛ መደብ እዚኣ ክነዳሉ ምስ ህድሞና ነባሪት ኮይና፣ ክሳብ ሕጂ ረኸብኳን፣ ይቕሬታ። እዚኣ ከዓ ካብ ኣስመራ ስዊት ካፈ፣ ካብ ነቡ ትናፍቆ ሓደ ነገር እዚ ስለ ዝኾነ፣ ምስ ሃኔ ተረዳዲእና ህድሞና ነባሪት ናይ ኣስመራ ስዊት ካፈ ኬክ ሒዝና ኣላ መጺና ኣለና። ኣዝማሪኖ ኬክ ማለት እዩ። ኣዝማሪኖ። ኣዝማሪኖታት። ያ፣ ኣብዚ ከዓ ነባሪት ተረዲእኽኒ? ኣሜና። ኣብዚ ከዓ ኣጋጣሚ ደኣ ወታባዕታይ ኮይኑ እምበር፣ ጓል ኣንስተይቲ ተትኾን ምተመርዓኽዋ እዛ በጊዕ። ተረዲእኽኒ ኣለኺ? ብህድሞና ነባሪት። እዚኣ ከዓ ነባሪት ሓፍተይ ግን ክንዲ ዓቢ ነገር ንኽትርእየ እምበር፣ ኣዝዩ ሲምፕል ነገር እዩ። ግን እንኳዕ ደሓን መጻኺ፣ ንስኺ ብምምጻእ ብጣዕሚ ተሓጒስና ኣለና። ሓቀይ እንዴ? የቐንየለይ። ርእሶም ከምዚ ገይሮም ኣኽቢርኩም ስለ ዘኽበርክኒ፣ ክቡር እዩ ዘኽብረካ ናይ ብሓቂ። ኣነ ገጽኩም ምርኣይ ኣኽለኒ እዩ። ኣይተይ ሽኮር። እግዚኣብሔር ሓሳብ ልብኹም የስምረልኩም። ኣይ ቲንክ ከዓ ካብ ሕጂ ስጋ ምብላዕ ክጅምር እየ፣ በጊዕ ሒዝኩም ካብ መፃ ቬጀቴርያን ምዃኑ ከትው እየ። መጀመርያ ከምዚ። ዋላ ኣነ ሕጂ ስደት ከይደ ከለኹ ቬጀቴርያን እየ ነይረ። ካብ ስደት ምስ መፃኹ ግን ሳለ ህድሞና ነባሪት ሓቂ የለ ስጋ ምብላዕ ለሚደ። ሕጂ ነቢ ኣብ ኣስመራ ንእሽተይ ሓንቲ ሕቶ ሓተኪ እየ። ኣብ ውሽጢ ከዓ ካልእ ኣስመራ ኣነ ንስኽን ቀንዲ ዝናፈቕናዮ ከይገበርክዎ ዝፀናሕኩ ኣነ ብሓንሳብ ክንገብሮ ዝተባሃልና ሓንቲ። እሱ ብዙሕ ነገራት እንዲ ነይሩ። እሱ ድሓር ክትነግርና ኢኻ፣ ናተይን ናትክን። ናትኪ ድሓር ክትነግርና ኢኻ ኣብ ውሽጢ። ናተይን ናትክን። ኣብ እንዳ ኦርፋኔጅ ከድና ብሓደ ክንውዕል ማለተይ ጀስት ከም ኣዴታቶም፣ ከም ኣሕዋቶም፣ ከም ኩሉ ኮይንናስ ቴክ ኬር ክንገብር ሓደ መዓልትስ ቮለንቲር ክንውዕል ደሊና ምስኦም። እግዚኣብሔር ከዓ ይፈፅመና። ክፍፅመልና እዩ። ብራቮ። ሕጂ ክንኣቱ ኢና? ክንኣቱ ንኽእል ኢና? ያ፣ ዌልካም። ደሞ፣ ደሞ፣ ደሞ። ተስፋ ከዓ መፂኹም። ኣጋጣሚ ዋላ ጌጀ ክሳይ ገይረ እምበር። ሽኮር። ኦኬ፣ መቤተይ እንኳዕ ደሓን መጻኺ። እንኳዕ ደሓን ጸናሕካ። ዝኸበርኩም ወይ ዝኸበርክን ኩላትኩም ጽቡቓት ዓዘብትና፣ ሕጂ ምስ ነቡ ከነዕልል ኢና። በጋጣሚ ሃንደበት ስለ ዝመጸና፣ ንሳ እውን ስለ ዘይተዳለወት፣ ብሰፍሐ ኣብ ካልእ ግዜ ክንዕልል ኢና። ሕጂ ግን ነናእሽቱ ዕላል ምስ እዛ ሽኮሪና ሓፍትና ክህልወና እዩ። ስምዓኒ፣ ዝኸበርክን ዝኸበርክን ጽቡቓት ኣሕዋተይ ከኣ፣ ኣቃዓሽ ስኸምሃርክን ብዙሕ ነገር ጎዲልና እንዲ ተኣመንና ምሽ፣ ግን ብሓይሊ ኣምላኽ ተማዊትና ጠዋዕዋዕ ተባሂልናስ ቁሩብ ኣጽኒሕናልክን ኣለና። ንስኽን ምምጻእክን ከኣ መሊሱ እዩ ዓቢ ነገር ክውስኽ። ሕጂ ብሓጺሩ ኣነ ከም ሃንበሎ ፐርሰናል ኣዝየ ሕጉስ፣ ብምሉኦም ንዓይ ድመስሉ ኣብዚ ሞያ ዘለዉ መንእሰያት ይኹን ዋላ እቶም ብዕድመ ኣቦታትና ኣያታትና ዝኾኑ ድማ ኣዝዮም ሕጉሳት ንስኽን ብምምጻእክን። ምኽንያቱ ንስኽን ኣርማ ኢኽን ኣብዚ ሞያ እዚ። ክብረት ይሃበልና። ብልቢ ማለት እዩ። ሕጂ ነቡ ዓይኒ እንኳዕ ደሓን መጻኺ። ድሮኮ መረበይ ናይዛ ቅድም ኣቢላት ዝመጸት ኣብ ኮቦር ምሳና ኣትያ ኣብ ቅጥና መዝጊብና ኢና ዘለና። ሕጂ ክትዕለኪ እያ፣ ገለ ገለ ዕላል ኣለዋ። ኣነ እውን ድሕሪ ረኺበ ፈታቲሸ ገለ ክዕለኪ። ግን ንፈትዋን ነኽብራን ዓባይ ስነ ጥበባዊት ሓፍትና ነብያት የማነ ብሰላም ብምምጻእ ብጣዕሚ ሕጉሳት ኣለና። ብምሉኣትኩም ከዓ ሕጉሳት ከም ዘለኹም ንዓኹም ወኪለ ንነቡ ዌልካም እብላ ኣለኹ። ኣነ እኮ ብጣዕሚ ተሓጒሰ ኣለኹ። ነብየ ሽኮር፣ ልዕሊ ኩሉ ገጽ ትፈትውያ ወላዲትኪ፣ ትፈትዮ ከባቢ፣ ተፍቅርዮ ሞያ ከዓ ካብ ሕጂ ክትጅምሪ ኢኺ። ኣነ እኮ ድሮ ጀሚረ፣ ስእልታት ገለ እየ ጥባባዕ ድበሃል ኣለኹ ምስ በዓል ሃኒታት። ሓንቲ ሰሪሕና ኣለና ምስ መረብ። እወ፣ ምስ በዓል ሃኒ ሰሪሐ ኣለኹ። ንስኺ ከዓ ሕጂ ካብ ጽባሕ ጀሚርኪ ናብ እቲ ጥበብ ክንእትወኪ ኢና። ንጎ 8ስ ኣብታ ሲኔማ ኣስመራ። ንጎ 8ስ ነብያት ኣይትደንጉ፣ ኣይትደንጉ እንዲ ካብ ቀደምኪ። ሕጂ ከይደንጉ ንጎ 8 ሲኔማ ኣስመራ። ኢና ዕድል ሂብናኪ ምስ ማዘር ፍቕርኺ። ማዘር እንቋዕ ሓጎሰኪ። እንቋዕ ሓጎሰኪ ማዘር። ኩልኹም ስድራ ቤት እንቋዕ ሓጎሰኩም። እንቋዕ ሓጎሰኪ። ነቦ ሓፍተይ፣ ስለ ዘይተዳለኺ ካልእ መዓልቲ ንዓኺ ብዝበቅዕ ዓብዪ መደብ ከም ዝሃኒ ክብለኪ ዝጸንሐ፣ ኣብ ኣዝዩ ክብሪ ዘለዎ ቦታ ንክብርኺ ዝበቅዕ፣ ነቲ ነዊሕ ዓመታት ዝሰራሕክዮ ሞያኺ ምስኡ ዝመጣጠን ዓዲምና ብዓበይቲ ጋዜጠኛታት ጌርና ንሕና ከም ዕዱማት ኢና ክንመጽእ። ሽዑ ዓቢ መደብ ክንገብረልኪ ኢና ፍቓደኛ ተኾይንኪ። ሕጂ ግን ሓደ ክልተ ሕቶታት ካብቲ ንዕሎ ዝነበርና ኣብ ስደት ኣነ ንስኽን መቸም የማናይ ጸገማይን ኢድና ነርና። ስለዚ ካብቲ ንዕሎ ዝነበርና ገለገለ ሕቶታት ኣነ ክሓተኪ፣ ኣነ ከዓ ክሓተኪ እዩ። ካብአን ደስ ዝበላኻ ትምልሲ። ኣስመራን ጥበብን ከመይ ጸኒሖምኺ? ኣስመራን ጥበብን ጽቡቕ ጸኒሖም። ስፔሻሊ ጥበብ ካብቲ ንሕና ዝነበርናዮ ግዜ ሞር ክሰርሕ ጀሚሩ። ግን ኣይ ቲንክ ኣብ ዩቲዩብ ጥራይ እዩ። ኣብ ሲነማታት ከምቲ ዘሎ የለን። ኣብ ሲነማ ማዕረ እቲ ዩቲዩብ ክኸይድ ድሌት ኣለኒ። ምኽንያቱ እቲ ካልእ ሰብ ከማን ክዕዘቦ። ኣብ ዩቲዩብ ግን ቀጻሊ ኢና ንሪኦ። ብጣዕሚ ሕጉስቲ እየ ኣነ። ብዙሓት ስነ ጥበበኛታት ፈርዮም፣ ብዙሕ ጽቡቕ ስራሕ እውን ትርኢ ኢኻ። ናይ ብሓቂ ካብዚ ንላዕሊ ክጽዕሩ፣ ካብዚ ንላዕሊ ክሰርሑስ ሰናይ ምንዮተይ እዩ። Thank you, thank you. ከተማ ወጺኺ ዶ? ካቴድራል ተዛዊርኪ? ቀዳመይቲ ዝሰኸትኳ ቦታ ኣስመራ ስዊት ካፌ እያ። That's why ኬክ ሒዘልኪ መጺአ። ዝፈትዋ እያ። ዋላ ንበዓል ቤተይ ሒዘዮ ከይደ። እወ። በዓል ቤታ ንቡ ሚልክያስ በዚ ኣሎ፣ ደሓር ክነእትዎ ኢና። ያ። በቃ እንቋዕ እቲ ትፈትውዮ ኬክ ናይ ስዊት ካፈ ጠዓምክዮ እሞ፣ ሕጂ ኸኣ ሃኒ ሓወይ ክሓተኪ እዩ። ደጊመ ነቦ ዓይነይ፣ ደጊመ ደጋጊመ ክብለኪ ደሊ፣ እንኳዕ ገጽ ትፈትውዮ ንፋስ ረኣኺ። ፍሉጥ እዩ፣ ናይ ዝተወለድክሉ ወይ ከዓ ዝዓበኽሉ ዓዲ ንፋስ ከም ትናፍቕ ፍሉጥ እዩ። ዝኾነ ይኹን ሰብ ኣብ መላእ ዓለም ዘሎ ሲ ናይቲ ዝዓበየሉን ወይ ከዓ ዝተወለደሉን ዓዲ ንፋስ ዝናፍቕ እሞ፣ ንብምልኣኹም ከምዚ ናይ ነቢያት ሓፍተይ ዕድል ከጋጥመኩም ብጣዕሚ እየ ዝምነየልኩም። ምኽንያቱ ከም ንፋስ ዓድኻ ገይሩ ጥዕም የለን። ሓቀይ እንደ? ብሓቂ። ሕጂ ነበይ እንታይ ክብለኪ ደልየ፣ ዝዓበየ ወይ ከዓ ታሪክ ክኸውን ዝኽእል ስራሕ ብስነ ጥበባዊ መዳይሲ ኣበርኪትኪ ኢኺ። ዋላ መረበይ ብሓንሳብ ብዙሕ ኢኽን ኣበርኪትክን። ብድሕሬኽን ከዓ እዞም ስኢልና ንጀማምር ንፈታተን ዘለና ከዓ ገለ ገለ ንፈታተን ኣለና። ሕጂ እንታይ ደልየ፣ ዘናትና ኣብዚ ሕጂ እዋን ዘለዋ ደቂ ኣንስትዮ ብመንገዲ ሞራል ደድልየን ኮይነ ዝስምዓኒ። ሕጂ ካብቲ ሕሉፍ ተመክሮኺ ነቢያት ሕጂ ብምሉእ ማለት እዩ፣ ብዲሲፕሊን ካብተን ቀዳሞት ዝነበርኪ ሰብ ኢኺ። ብሰዓት ምኽባር፣ ብብቕዓት ናይ ወሳሳስ ኣነ ክገልጸኪ ይክእል እየ፣ ሰብ ብሓፈሻ ይፈልጠኪ እዩ። ሕጂ ነዘን ዘለዋ ንፉዓት ኣሕዋትና ሕጂ ናብዚ ሞያ ድመጻ ዘለዋ ሲ ብልብኺ ሻሎ ከምዚ ኦኔስት ኮንኪ ማለተይስ ክትብልየን ድሕር ትደልዮ ነገር ኣሎስ ዕድል ምሃብኪ ደስ ምበለና እዩ። ምክንያቱስ ብዙሕ ነገር ካባኺ ጽበያ እየን፣ ወላ መረበይስ ብዙሕ ነገር ጽበያ እየን ካባኸን ዘን ንኣሽቱ መንእሰያትና። እንታይ እንታይ ክህልወን ኣለዎ ወይ ከዓ እንታይ እንታይ ክገብራ ኣለወን ካብ ተመክሮኺ? ሓቂ ሓይሽ ንስኹም ኢኹም ኣካቢድኩምና እምበር ንሕና እኳ ኣይሰራሕናን ወፂና። ማተይ ተሃናስ ኣየውፀናን። ብሕጂ ክንሰርሕ እግዚኣብሔር ሓግዘና። ኣሜን። ናይ ብሓቂ ንፉዓት እየን። ማተይ ትርእዮ ኢኻ ትስርሐን ኩሉ ነገር ትርእዮ ኢኻ። ግን ቁሩብ ገለ ገለ ትሰምዕ ኣብ ሰዓታት እቲ ብቕዓት ኣለወን። ግን ኣብ ሰዓታት ናይ ትሬኒንግ ናይ ስእሊ ቁሩብ ኣብቲ ነቲ ካራክተር መሲልካ ኣከዳድናኻን ኩሉ እቲ ሜክኣፕካን ከዓ ቁሩብ ሽወያ ትጎድለን ኣብኣ። ኦኬ። ማተይ ኩሉ ግዜ ደቂ ኣንስትዮ ጽቡቓት እንዲና፣ ጽቡቓት ኮይንና ክንረአ ኢና ንደሊ። ብራቮ። ሓደ ሓደ ግዜ ምስቲ ካራክተር ዘይከይድ ናህና ሜክኣፕ ንገብር። ብራቮ። ሕጂ ኣብኣ ንእሽተይ እምበር ናይ ብሓቂ ንፉዓት እየን። Thank you። እዚኣ ጽብቕቲ ቀጽሎ እየ መልእኽቲ እያ። ዝብል ናይ ብሓቂ። እዚኣ ጽብቕቲ መልእኽቲ ብጣዕሚ እያ። ንፉዓት ኣዝዩ ሓቂ። ኣብኣ ከሎ ከዓ ኣስዕብ ኣቢለ ካብዘን ሕጂ መፂአን ዘለዋ ብድሕሬና ንዓና ዝመስላ መቸም ኣለዋ። ብመልክዕ ወላ ደሓነይ ብዙሕ ግዜስ ኣነ ሰሚዐ ንነቢያት ትመስል ሓፍቲ ነቢያት ድያ ኢሎም ብዙሕ ነገር ይሓቱኻ እዮም። ከምኡስ የጋጥመኪ ዶ? ንዓይ ትመስል ትብልያ ተዋሳኢት ወይ እውን ኣብ መልክዕ? ፌበን ሳህለ ትበሃል ተዋሳኢት። እወ። ያ፣ እሳ ኣይተራኸብክን እንዲ ምስ ፌበን? ኣይተራኸብናን። ኢንሻላ ግን ክረኽባ ይደሊ እየ። ሕጂ ፌብ እኮ ከይከድኪ እያ ጀሚራ፣ በጋለ ኣጋጣሚ እወ። ተራኸብኩም። ምሳይ ግን ሰሪሓ ንዓኺ እያ ትፈልጥ። ትመስል በኒ ብዙሕ ሰብ ትመስል እያ። ሓደ ሓደ ግዜ ወረ እሳ ዝሰርሐቶ ስራሕ ሲ ንዓይ ክሬዲት ይቡና። ኣነ ከዓ ኣነ ኣይኮንኩን ንሳ እያ ሰሪሓቶ ገለ ይብሎም። ካልኣይ ከዓ ኣብዚ ኣዲስ ኣበባ ኣላ ሰበይቱ ነብስሄር ወዲ ኪኮ። ያ፣ ዘቢብ። ዘቢብ። እሳ ከዓ ንዓኺ ትመስል እያ ብሉኒ። ያ፣ ዘቢብ ትመስል እያ ኣብዚ ዓይና እያ ስለኒ ፈጠጥ ኢልና። ዝገርመኪ ነገር ሲ ናይዘን ክልቲኤን ምስክርነት እንታይ ደስ ብለኒ፣ ፌበን ሳህለ ነዊሕ እዋን ምሳይ ሰሪሓ እያ። ብፍላይ ኣብ ዝሓለፈ 4 ዓመት ኣብ ማጨሎ ብሓንሳብ ምሳይ ሰሪሓ እያ። ኢቭን ሰይቲ ነፍስሄር ሓውና ዮናስ ወዲ ኪኮ ዘቢብ እውን ኣብ ኣዲስ ኣበባ ብምኽንያት ስራሕ ምስ ከድና እውን ረኺበያ ነይረ እዩ። እቲ ዘሐጉሰኩም ነገር ተዓዘብቲ እንታይ ይመስለኩም? እንታይ ኬፍ ዘለዋ? ክልቲኤን ብጠባየን ከዓ ንነቢያት ይመስላ እየን። ብመልክዐን ጥራይ ኣይኮነን። ሲሪየስሊ ጥዑማት ሰባት እየን ክልቲኤን። ናይ ብሓቂ። ዲሲፕሊንን ዋላ እቲ ትፍሕሽው ነገር ምዃነን ገለሲ ምስ ዘቢብ እኮ ብስራሕ ብዙሕ ኣይተረኸብናን። ከም ጋሻ ከይደ ተቐቢላት ነይራ። ምስ ፌቡ ግን ብስራሕ ተራኺብና እንዲና። ግን ብጠባያ ወላ ብመልክዐን ክልቲኤን ነቡ መስላ እንዲን። በዛ ኣጋጣሚ ፌቡ ሓፍተይን ዘቢበይን ከዓ እንኳዕ ነቢያት ዝመስል ዕድል ሃበክን ኣምላኽኩም። ይመስለኒ። እንኳዕ ሓጎሰክን። ብልክዕ። ምስ ዘቢብ ሰሪሐ እፈልጥ እየ። ኣነ ኣብ ርግቢት ኖህ ኢና ብሓንሳብ ሰሪሕና። ብዘይ ቀልዓለም ብዙሕ ዘመሳስል ኣለወን ብጠባያ ብኩሉ። ነቡ ሓፍተይ ሕቶታት ኣብዚሕናልኪ። እታ ምልእቲ ኢንተርቪው ተወዲኣ ኣብዚ። ሓጎስ እንደ ተሓዋይስና ኣይደነ እንታይ ከም ዝምልስ ግን። ሕጂ እዚ መቸም ናይ ኣሜሪካ እዩ ፍሉጥ ኣምፂኽዮ ዘለኺ። ንዓና ኢልኪ ቀሪብኪ ክትኮኒ። ኣንተ ቤላ ሕቶ ኣምፂኽላ ነርኪ መረበይ። እወ፣ እንታይ ክሓትት? ቀዳማይ ብፅኢላስ ቀዳማይ ብፅእ ኢልኪ ዝረኸብኩ። ቀዳማይ ዝረኸብክዮ ስነ ጥበባዊ? ስነ ጥበባውያን ረኺብክ ዶ? ያ፣ ወዲ ዕቑቢት ረኺበ፣ ምስታ ድፈትዋ ኬክ ተቐሪባ ክበልዓ ክብል ቁሊሕ ትበል። ኣስመራ ስዊት ካፈ። ኣስመራ ስዊት ካፈ። ኣነ ንወዲ ዕቑቢት ብጣዕሚ እንደ ዝፈትዎ፣ ክሳብ ሕጂ ረኸብክዎን ኣለኹ። እንታይ ትብሊ? ኣብ ስወር ትጋድ። ክሳብ ሕጂ ሳይረኸብክዎን። ደሓን ብወለ እንታይ ክገርመኩም፣ ዝኸበርኩም ተዓዘብቲ በጃኹም፣ ብፍላጥ ኣይኮነን፣ ብዝያዳ ቴሌፎን ረኣዩ። ፌበን ሳህለ ፌበን ሳህለ። ትድውል ኣላ። ፌበን ሳህለ ትድውል ኣላ። ስዌር ትጋድ ፌበን ሳህለ ትድውል ኣላ፣ ክንቅበላ ኢና። ኢና። ሃሎ። መረረይ። ፌቡ። ሶሪ፣ ከመይ ቀኒኺ? ዓይነይ፣ ሃነ በለጾም እንዴ ኣብ ሓደ ላይን ናይ ኢንተርቪው ኣለና። ኣብ መስመር ኣቲ ከለኺ፣ ብኣምላኽ ደው ኢልክለ ክነግረኪ ያው ከለኺ ዓጸኽያ። ኣብ መስመር ፌቡ ዓይነይ። ነቢያት ኣላ። ኣነ ሓወይ ደሓን ዶ? ኣብ ክንዲ ኣተይኩም? ኖ፣ ኖ፣ ሕጂ ነቢያት የማነ ካብ ደገ መጺኣ ክንቅበላ ከይድና፣ ብመልክዕ ትመሳሰላ፣ ብጠባይ ትመሳሰላ ክንብል ጸኒሕና እሞ፣ ብኣምላኽ ደው ኢልክለኺ፣ ኣብ ከለኺ ክሳብ ብኣካል ትረኽብያ፣ ሰላም። ኣይበልያ ነቢያት የማነ። ኦኬ። ሃሎ ፌቡ። ሰላም መጻኺ። እንኳዕ ደሓን ጸናሕኪ፣ ከመይ ኣለኺ ሞኽሰይ? ትዊነይ። ናይ ብሓቂ ከመይ ደሓን ዲኺ? ደሓን እግዚኣብሔር ይመስገን። እንሻላ ብኣካል ክንራኸብ ከኣ። ኣይ ኖ፣ እንኳዕ ብሰላም መጻኺ ነቦ ሓፍተይ። መረት ነጊራትኒ ነይራ እያ፣ ሰዓት እዚኣ ነቦ ገለ ኢላ። ያ። እንኳዕ ብሰላም መጻኺ። እንኳዕ ደሓን ጸናሕኪ ፌቡ ሓፍተይ፣ ክንራኸብ ኢና። ግድን፣ ግድን፣ ብመደብ ክንራኸብ ኢና። ኮይስ ከመይ ሓደ። ጸኒሕና ፋሚሊ? ደሓን እዮም፣ ኣምላኽ ይመስገን፣ ጽቡቕ ኣለዉ። ኩሉ ሰናይ? ኩሉ ሰናይ፣ ኣምላኽ ይመስገን። በቃ፣ በቃ፣ ከይረብሸኪ። ከነዕልል ኢና። ግድን ክንራኸብ ኢና። ኮይስ። ወዲኸን ስእሊ ምባለይ በቃ። ኮይስ። ክድውለልኪ እየ ፌቢ ሓፍተይ፣ ሶሪ፣ ሕራይ ጽንሕ ኢለ፣ ኣይድንጉር እየ። ኣረ፣ መረበይ። ሕራይ ኣሞረ። ችግር የለን፣ ሕራይ። ክድውለልኪ እየ፣ ሕራይ፣ ሕራይ፣ ቻው። ፌቡ። ኣንተ፣ እሞ ከቐና እየ ሓሲበ፣ ፌበን ኣብ ቸኮላታ ዘለዋ ኣረኣእያ ላዕሊ። ብእውነት ከቐና እየ ሓሲበ። ከምቲ ኣጋጣሚ ዋ። እምበር ገርመካ። እንታይ ትብሊ? ብጣዕሚ እያ ቸኮሌት ትፈቱ ፌቡ፣ ብጣዕሚ። እዚኣ ኸ ሽኮራዊ ናይ ሱዳን ቸኮሌት። ዋ። ብጣዕሚ ስዊት ኤቭሪቲንግ እያ ትፈቱ ነቡ። ኣነስ ስደት ምስ ከድኩ እየ ለሚደ እምበር ቬጀቴሪያን ነይረ። ናይ ክንደይ ወርሒ ስደት? ወርሕን ክልተ ሰሙን። ቀሊል ኣይኮነን እዚ። ሃገራት ኣፍሪቃ ዳሲሰ እየ መጺአ ክገርመክን። ንዓና ላጌጅካ ከተበክም። ከመይ ኣሎ ሕጂ? ላጌጀይ ባይ ዘ ወይ ምሽ ኣለኪ መጀመርያ እቲ ላጌጅ ኣብ ኤርፖርት ምስ ወሰድኮ፣ እተን ዌስት ዌስት እንታይ ምባላ? ሆስቴስ ትብል። ሓድሽ ኮይነ ጠፊኤናን። ሓድሽ ኮይነ ጠፊኤናን። ኤኒሃው ነቦ ዓይነይ፣ ኣነ ኸ እንታይ ክብል ደለኹ መስለኪ? ኣብዚ ሕጂ እዋንሲ፣ መረበይ ምጽእ ኢላ፣ እቲ ቀንዲ ደስ ዝበለና ኣብ ቅድሚያ ዳ ኮይኑ እምበር፣ ወላ ሓንቲ ናይ ጋሻ ስምዒት ኣይረኣየትና። ብፍላይ ነቲ ሞያ ኸኣ ከምቲ ዝነበረቶን ልዕሊኡ ስምዒት ሒዛ መጺኣ። በጋጣሚ ኣብዚ ቀረባ ግዜ ሓንቲ ፊቸር ፊልም ሰሪሕና ኣለና ምስ ሽሮ፣ ሰለስቴና ኮይና ማለት እዩ። ሕጂ ነቦ ኸኣ እዚኣ ሕጂ መልሲ ዘየድልያ ሕቶ እየ ዝሓትት ዘለኹ። መልሲ ዘይብላ ሕቶ ማለት እየ። ምጽእ ኢልኪ ናይ ፋሚሊ ነገር ኣጸፍ ኣብለያ ምብዛ ሰሙን ብፍቓድ ንፋሚሊ ሓቲትና ማለት እዩ። ናብቲ ሃሪፍኪ ዘሎ ህዝቢ ሞያዊ ስራሕ ሒዝኪ ክትመጺ ብጣዕሚ እየ ዝጽበየኪ ዘለኹ። ኣነን ንዓይ ድመስሉ ብጾተይን ኩሉ ማለት ሰብ። እዩ። ብጣዕሚ ኢና ኣነ ኩሉ ሰብ እየ ንጽበየኪ ነጊረዮ ዘለና። ዘለኹ፣ ባይ ዘ ወይ። ኮይስ ሓራይ፣ ኣብኡ ሕድሪ ሰኪሞም እዮም ኣቢሎም Thank you. ሰዲዶምኒ። ኣትሊስት ከይድክስ ንእሽተይ ነገር ስርሒ Thank you. ኢሎም እውን ጸቕጢ ገይሮምለይ እዮም መጺአ። ባይ። Thank you. ሬዲ ኣለኻ ተደሊኹም ማለት እዩ። ዳ ዋላ ሓንቲ ጸገም ኩሉ የለን። ሰብ ዋው። ተዳልዩ ኣሎ። ኩሉ ሰብ ነቦ ሓፍተይ፣ ኩሉ ሰብ ተዳልዩ ኣሎ። ሕጂ ንተዓዘብትኺ፣ ንስነ ጥበባውያን ኣብዚ ዓዲ ዘለዉ፣ ንብምሉእ ህዝቢ ኤርትራ ኣብ ደገን ኣብ ውሽጥን ዘሎ፣ ንምክልኻል ህዝቢ ንኤርትራ፣ ንብምሉእ ሰብ እንታይ ክትብልዮ ትደሊ? ንእሽተይ ብዛዕባ ሞያኺ፣ ብዛዕባ ናፍቖትኪ። ያ፣ ናፍቖት እኮ ኣሎ። ንማማ፣ ናይ ልዕሊ ዝኾነ ነገር ማማ ናፊቕክያ ነይርኪ። ማዘር፣ ማይ ጋድ። ንዓይስ ቀዳመይቲ እቱ ምስ በልኩስ ናብ ማዘር ሰዲድክኒ። ያ። ናፍቖትኪ ማለት እዩ። ኣደይ ናፊቐያ ዳርጋ ኣይድቅስን እየ ነይረ። ኩሉ ግዜ ሓሳበይ ብኣይ፣ ምኽንያቱ ብዙሕ ክሎዝ ኮይንና ኢና። ካብቶም ኩሎም ኣሕዋተይስ ሞር ኣነ ክሎዝ ኮይነ እየ ዓቢና። ሕጂ በቃ I understand. ከቢድ እዩ ነይሩ ንዓይ ካብ ኣደይ ምፍላይ። ግን ኣምላኽ ይመስገን ከኣ ከምዚ ኢለ ገጻ ክርኢ ዘብቅዓኒ፣ ነቶም ካልኦት ከምዚ ናተይ ይፍጠረሎም። ኣሜን። ያ። ካልእ ከኣ ንኹሉ በቃ ነቲ ኣጆኹም ሞራል እንዳሃበ ኣብ ዘብጽሓና ክሳብ ሕጂ ሞራል ዝህበና ህዝቢ ኤርትራ ማለት እዩ። በቃ ክንክሕሶ እየ እደሊ። የቐንየልና፣ ሳለኹም ኢና ከኣ ክብሎም ይደሊ። ንኹሉ ህዝቢ ኤርትራ፣ ብፍላይ ከኣ ንምክልኻል ሰራዊት ኤርትራ፣ በቃ እግዚኣብሄር ዕድመን ጥዕናን ይሃብኩም እየ ዝብሎ። ንሶም ዝገብሮስ ብቓላት ክትገልጾ ኣይትኽእልን ኢኻ። I don't know። ክገልጾ ኣይክእልን እየ። ኦኬ፣ ሓንቲ ነገር ኣብኣ ከለኺ ምልኣልኪ፣ ኣብ ኤርትራ፣ መብዛሕትኡ ሰብ ትግርኛን ዓረብን እዩ ዝዛረብ። ብዓረብ ጌርካ ከኣ ንእሽተይ ነቶም ዓረብ ዝዛረቡ ከኣ እቶም ዓረብ፣ ኣይዋ፣ ንሰምዕ ኣይዋ፣ ከኣ ከልሚ፣ ኣለና። ከልሚ። ንዖም ከኣ ንገርዮም። ኣይዋ፣ ከልሚ። ሓይሽ ዳርጋ ብዙሕ ረሲዐ እየ፣ ኣብ ምስማዕ ንእሽተይ ገጸ እየ። ደሓነ። ግን بدي أشكر لكل الشعب الإريتريا يسكن هنا وفي برا. لأن كلهم يتابعونا، يدونا مورال عشان نشتغل. أنا فرحانة لأن أنا إريتريين ومولودة من إريتريا. شكرا. ዳሕራይ ኣዘክሩኒ። ኣብ ደገ ኣሎ ብእንግሊሽ ዝሰምዑ መሳርሕትኺ። ንእሽተይ። ሓንቲ ትግርኛ ምሂረ እየ። ኖ፣ ንእሽተይ ደሓን ኣለዋ፣ ኣነ ዝፈልጠን መሓዝኪ። መፂአ ኣለኹ፣ ተሓጒሰ ንዓደይ ብሰላም ኣትየ። I want to thank all the people that support me in my work, school, everywhere. Thank you so much. And I'm here in my country with my coworkers, with my family. I'm spending good time. Thank you for everything. And I'll be back soon. Thank you. Thank you. ንነቢያት እዚ ክብላ ዝጸናሕኩ ግበርዮ ዝበልኩዋ ኣዝያ ንፍዕቲ ኣብ ትምህርቲ ይኹን ኣብ ቋንቋ ኣብ መጽሓፍ ምንባብ ካብተን ኣዝየ ዝምክሓለን ስነ ጥበባዊት ብምሉኡ ምልእቲ ስለ ዝኾነት እየ ከዛርባ ደልየ። ምኽንያቱ እንግሊሽ ኣፈትዎ እየ፣ ዓረብ ክትዛረብ ከላ መጽሓፍቲ ተንብቦ። ስነ ጥበባውያን ሲ ስነ ጥበባውያን ጥራሕ ኣይኮኑን፣ ምሁራት እውን ኢና ኩላትና። ኣነ ኸኣ ንእሽተይ ካብኣ ነቡ ግን ኣዝየ ኣብ ደገ ን5 ዓመት ዶ 6 ዓመት ተማሂራ ኣላ። ተመሪቕኪ ዶ ድሕረይ? ላ፣ ምስዚ ኮቪድ ቁሩብ ኣቢለ ኣለኹ። ኦንላይን ክላስ ኣይፈቱን እየ። ኣይትፈቱን እያ ክላስ፣ ግን 6 ዓመት ዝወስድ ትምህርቲ ተማሂራ ኣላ ናይ ነርሲንግ። ምሽ? ተጋጊረ፣ ናይ ነርሲንግ ኣብ ምምራቕ እያ ዘላ። ብናይ ኮቪድ 2 ዓመት ተሰናኺላ ነይራ። ሕጂ ግን ክትምረቕ እያ። ኣብ መመረቕታኣ እግዚኣብሄር ምስ ውላዳ፣ ምስ ክቡር በዓል ቤታ፣ ንዓመታ ድዩ ብጥዕናን ብሰላምን ከም ሕጂ ንዓመታ። ኢንሻኣላህ። ነቦ ሓፍተይ። ኣምላኽ እንታይ ይሰኣኖ? ተመነዮ ይህበኩም እንዲ ኢልና። ኣሜን። ብትኽክል። ኣነስ ሃመይን ቀልበይን ኣይትሓዛለይ። እዛ ኬክ እንድያ ደላ። ወላ ኣነ። ሕጂ ስኽን ቀጽሎ ናይ ስደት። ክትቆርሰያ። ስኽን ናይ ስደት እናዕለልክን ኣነ ኸኣ ናይ ስደት ክዕለል ምስኡ ርክብ ስለ ዘለና። ሎማዓንቲ ካብ ክዳን ናተይ እዚ ገይረዮ ዘለኹ ክዳውንቲ ሳሮን ኣማኑኤል እያ ገይራትለይ። ሜክኣፐይ ሳሮን እያ ገይራትለይ። ብጣዕሚ ደስ ዘብል ባህላዊ ክዳን ብጣዕሚ። ያ መሽረፈት ኣለዎ በዚ። እወ። እዛ ዶ ርኢኺ? እዚኣ ከዓ ክፅብቕ። ክፅብቕ እያ። ብጣዕሚ እወ፣ ኣዝዩ ደስ ዝብለካ ባህላዊ ክዳን ኣዚኻ ኢኻ ትሽገር ኣብ ደገ። ኣብዚ ግን ዝተፈላለዩ ንፉዓት ዲዛይነራት ኣለውና። ናይ ሎማዓንቲ ናይ ሳሮን ገይረ ኣለኹ። ብናይ ህድሞና እዩ ተዳልዩለይ። ወላ ሜክኣፐይ ነቦ ከዓ ንህድሞና ቴንኪ ክንብሎም። ህድሞና ያ ናይ ብሓቂ ኢና ነመስግኖም። ብፍላይ ሰንበት ሰንበት ከምዚ በቃ ኣብ ዓድና ዘለና ኮይኑ እዩ ዝስምዓና። ኩሉ በቃ ናይ ዓድና ደርኢና ተዋስኦ ኾነ ዝኾነ ናይ ካልቸር ዘለዎ የርእዩና። በቃ ከምዚ ኢልና ኢና ንርኢ። የቐንየልና ናይ ብሓቂ። ናይ ብሓቂ። ከምዚ ኢሎም መረብ ሃኒ እዞም ኣብዚ ቅድመይ ዘለዉ ከምዚ ኢልኩም ኣኽቢርኩም ዝመፀኹም እግዚኣብሔር ክብረት ይሃብኩም። የቐንየለይ። ንህድሞና ኢንተርቴይንመንት ከዓ ናይ ብሓቂ የቐንየልና ክብሎም ደሊ። ንድራማታት ንተዋስኦ ብጣዕሚ እዮም ዘተባብዑ። ኩሉ ግዜ ኢና ንሪኦ። ናይ ብሓቂ እግዚኣብሔር ዓስቢ ድኻምኩም ሃበኩም። ኣሜን። የቐንየልና እየ ክብለኩም ዝደሊ። Thank you. ሕጂ እዚኣ ኬክ። ሃመይን ቀልበይን ምስ ኣንድያ ጸኒሓ ነቢያት ሓፍተይ። ዋ! እንኳዕ ደሓን እንኳዕ ደሓን መጻኻ። እንኳዕ ደሓን መጻኻ። ትሪኦ ሓውና ኸዓ ክቡር በዓል ቤታ ነዛ ክብርቲ ሓፍትና ነቢያት እዩ። እንኳዕ ደሓን መጻኹም። ኬክ ንቑረሶ። ኣይበልዮም ካን ተዓዘብትና እናቆረስኩም ትርትሮም ነቦ ዓይነይ። ተዓዘብትና ኣይበልዮም። ኬክ ረኺባ ኣላ። እዚ ኸማን ንሳ ኮይና እያ እምበር፣ ንሕና ከቢድና እያ እምበር፣ ነቢያት ኣይመገደፈትና ኬክ። Thank you guys. ቀዲመ እያ ንኹላ ሰብ። ንኹላ ሰብ ቀዲመ እያ። ያ ስደት ግን ኣነ ኩላ ኣጃስት ገይረ ነባ ዓይነ። ያ፣ thank you። መረበይ ከዓ delicious። ጥዕማ ሃብኪ ማሚ። ኣሜን ማሚ፣ ጥዕማ ሃብኪ። ተሓጒስኪ ዶ? ልውስ ኢና ሓዲርናዮ እቲ ብሒቕ ትማሊ ለይቲ ሙሉእ ለይቲ። ከይዕረፍና ክንለውስ ሓዲርና እቲ ብሒቕ። ከማማ እዚኣ፣ እዚ ዳ መልእክቲ እዩ። ኣሜን። ነቦንኪ። ዝኸበርኩም ዝኸበርክን ተዓዘብትና፣ ሕጂ ድማ እቲ ዝኾነ ይኹን ሰብ ብቐሊሉ ክረኽቦ ዘይክእል ምረቓ ናይ ወለድና ክንረክብ ኢና። ንስኹም ንዓኹም ወኪልና ኢና ምሳና ኣብዚ ዘለና፣ ንሕና ንዓኹም ወኪልና ኢና ኣብዚ ዘለና። ንሕና ዝተመረቕናዮ ንዓኹም እውን ታይምስቱ እንዳበልና ከነፋንወልኩም ኢና። ንስኹም ከኣ ኣሜን እንዳበልኩም ተቐበልዎ። ሕጂ ማማይ ንኹላትና ትምርቕና፣ ቀዳማይ ግን ንዓይ። ኣጆኻ፣ ኣጆኻ፣ ሓሳብ ልብኻ ኣስመረልካ። ኣሜን። ቀንየለይ። ኣሜን ማማይ። መዋእል ሃብካ። ኣሜን። ሓሳብ ልብኹም ኣስመረልኩም። ንኹላትኩም። ኣሜን፣ ኣሜን ማማይ። ዳይሞን ነቡን መረ ተመረቐ እዚኣ ኣይትረኽባን ኢኻ። መርቕያ ነቡኻ። ነቡኻ መዋእል ሃብኪ፣ ሓዳርኪ ብጽቡቕ ኣንብርኪ፣ ኣሜን። በዓል ኪዳንኪ፣ ውላድኪ ከዓ ኣሕቁፈኒ ንዓይ። ኣሜን። ለይትኸድ እዚኣ። ኣሜን። ተመረበካ። ጓለይ ከዓ ሓሳብ ልብኺ ኣስመረልኪ። ኣሜን። መዋእል ሃብኪ። ኣሜን። ጽብቕቲ ፍጥረት። ኣሜን። ኣሜን። ፍትውቲ። የቐንየለይ። መዋእል ሃብኪ እዛ ጓለይ። ኣሜን። ሓሳብ ልብኺ ኣፍጠረልኪ። ኣሜን። ውላድኪ ከዓ ርእየኒ። ኣሜን ኣዴ። ኣሜን። ኣሜን። ንዓኹም ከዓ ከማ ታይምስቱ እንዳበልኩም። ኣሜን፣ ኣሜን ማማ። ሕራይ እምበኣር ዝኸበርኩም ተዓዘብትና፣ ምስዛ ምጭውቲ ሓፍትና ነቢያትን ምስዛ ትርእይዋ ዘለኹም ማርያም ትመስል ኣዴናን ከዓ ጸንሐ ቡን ገለ እንታይ ምኽብለኩም እየ። ልዕሊ ንሕና ሓሰብናዮ፣ ልዕሊ ህድሞና ነባሪ ዝሓሰበቶ ኣብዚ ገዛ ዝጸናሕና ሽሻይን ሰናይ ገጽን መዘና ዘይብሉ እዩ እሞ ኣብ ዘለኹሞ ስኒትን ፍቕርን ክህልወኩም ይምነ። ነቦኻ ንፋነው ኣለና ንሎማዓንቲ ኢና እምበር ንነቢያት መዓት ማእለያ ዘይብሉ ስራሕ ሒዝና ንጽቢንያ ዘለና። ብዓብዩ እዚ ቻነል ትጸብይዋ ኣሎ። ነቦኻ ብሰላም መጺኣትና ኣላ። ነቤ ደጊመ ደጋጊመ እንኳዕ ብሰላም መጻኺ። መረበ መፋነው ግበርላ። ብሽምኩምን ብሽም ህድሞና ነባሪትን ነዚ ናይ ሎማዓንቲ ፕሮግራምና መዕጸዊ ክንገብረሉ ኢና። ንሕና መቸም ነዚ ኩሉ ንገብሮ ጻዕርታት፣ ንገብሮ ሃልክታት ንዓኹም ንምሕጓስ እዩ። ዝኾነ ይኹን ርእይቶ ምስ ዝህልወኩም ኣብቲ ንሕና ነቕርቦ መደባት፣ ኣብቲ ንሕና ንጋገዮ ጌጋታት ንስኻትኩም ስለ ዝኾንኩም ምስሊ ናትና፣ ዝኾነ ርእይቶታት ክትህቡና እየ ዝደሊ ኣነ። የቐንየልና። በቲ ንስኹም ትህቡና ምትብባዕ ኣብ ደገን ኣብ ውሽጥን ዘለኹም ክቡራት ተዛረብቲ ትግርኛ ብጣዕሚ እየ ሕጉስቲ። ኣብዚ ዓዲ መጺና ከምዚ ኢልና ምስ ዝፈትዎም ስድራ ቤትና ምስ መሳርሕተይ ሙሉእ መዓልቲ ክንስሕቕ ንውዕል። 24 ሰዓት ከማን ምስ በዓል ሃኒ ክትጻወት ክትስሕቕ እቲ ግዜ ኣይኣኽለካን እዩ። ከም ዝሪእዋ ዘለኹም ነቦ ሓፍተይ ከኣኒ ድሕሪ 6 ዓመት ድኸውን ኣሎ፣ 5 ዓመትን ገለ፣ ኦልሞስት 7 ዓመት ምስ ትፈትዋ ወላዲታ ተራኺባ፣ ገጽ ንገጽ ከምዚ ኢለን ብሓንሳብ ኮፍ ኢለን ክዕላስ፣ እዚ እግዚኣብሄር ዝሃቦ ሰብ እዩ ዝረኽቦ። ንብምሉእኹም ኣብ ደገ ዘለኹም ብፍላይ ናፍቖትኩም በዚ ክተውፅኡ ኣብ ዝደለኹምዎ ቦታታት ንገሩና። ኣብ ኮመንት ኣብቲ ትደልይዎ ቦታታት ኣብቲ ትናፍቕዎ ከከይድና ተተሳኢልና ንሕና ከዓ ክንሰደልኩም ኢና። ንዓኹም ከዓ ከምዚ ንሕና ረኺብናዮ ዘለና የማስልኩም። በዚ ኣጋጣሚ ንብምሉእኹም ስነ ጥበበኛታት ምክልኻል ኤርትራ፣ ንብምሉእ ህዝቢ ኤርትራ ኣብ ውሽጥን ኣብ ደገን ዝርከብ የቐንየልና። ከምኡ እውን ንህድሞና ነባሪት ዕድመን ጥዕናን ይሃብኩም። ነዚ መደብ እዚ ብምድላውኩም የቐንየልና። ነቦ ሓፍተይ ከዓ እንቋዕ ደሓን መጻእኺ። እንቋዕ ደሓን ጸናሕኩም። ሓጎሰኪ ምስ በዓል ቤትኪ ምስ ወላዲትኪ እንቋዕ ገጽ ንገጽ ኣረኣየኩም። ኣሜን፣ ኣሜን። Thank you። Thank you፣ የቐንየለይ። ክብረት ይሃብኩም። ነቦይ ከዓ እንታይ ትብልዮ ኣለኪ? ኣነ በቃ ብሓጎስ ክዛረብ ኣይክእልን እየ ዘለኹ። ክዛረቦ ዝደሊ ኣብ ገጸይ ረኣዮ። በቃ ንሳ እያ። Thank you. እዋን ጥራይ ሃብኩም። ኣሜን። እና ጥራይ። ኣሜን። እና ጥራይ። ኣሜን። ዕርፊ ንጎ ኣብ ስራሕ። ሽኮር። እወ። ሳብ ልብኺ ስምረልኪ። ኣሜን። ኩሉ። ኣሜን፣ ኣሜን። ማርያም። ሓጎስ። በቃ፣ እንኳዕ ተሓጎስኪ። የቐንየልና ነቦ ሓፍተይ። በቃ፣ ቻው። ባይ። ነናይ።